ስርሐይ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ። 14 ደቂቕ ድኸውን እንተ ደኣ ብዛዕባ ናብ ህይወትካ ዘለዉ ጽቡቓት ነገራት ክትምዝግብ ክኢልካ ኣይትኽእልን ኢኻ። ክንድኡ ድኣክል ግዜ ኣይትኸይድን ኢኻ። ምኽንያቱ I know ንዓና ኩሉ ግዜ ደሕስበና እቲ ደፍርሃና፣ እቲ ድውጥረና፣ እቲ ክንገብሮ ንምነ ደኣ እምበር እቲ ኣብ ውሽጥና ደሎ፣ እቲ ንዓና ደለና፣ እቲ በረኸትና ኣይንርእን ኢና። ብባህርና ሰባት ከምኡ ኣይኮናን። ከም ሓደ ዕዮ ገዛ ወሲድና ን15 ደቂቕ ሓንቲ ካብ ሚእቲ ግዜ ወሲድና ወይ ከዓ ኣብ ክልተ ንመቕላ፣ ሸውዓተ ናይ ንጎ ቅድሚ ዝኾነ ንጥፈታት ምጅማርና፣ ሸውዓተ ከዓ ናይ ምሸት ናይ መጨረሻ ጸሊና ገለ ቅድሚ ምድቃስና ናይ ምስጋና ኖት፣ ናይ ግራቲቹድ ኖት ማለት እዩ። ኣነ ደሐጉሰኒ የተንፍስ ምህላወይ፣ ብጥዕናይ ናብ ዓራት ትፋኖ ምህላወይ፣ ኣብ ድቃሰይ ደተስኣኒ እምነት ምህላው፣ ብድድ ኢለ ድኸዶ ስራሕ ምህላው፣ ቤተሰበይ ጥዑያት ምዃኖም፣ ከምዚ ምዃኑ፣ whatever it is ንዓኻ ደለካ። ግን ኣእምሮና ድበዛሕና እንታይ ድመስለና፣ እቲ ሓሳባት ድመፀና ክውንነት ይመስለና። Thoughts are things። ግን ብኣንፃሩ ኣበሃህላ ኣሎ፣ ብእንግሊሽ ክገልፀ ብትግርኛ መላለይ ተደሊኻ፣ the brain is a silly master but a wonderful slave። ኣእምሮኻ ሕማቕ ጎይታ ግን ንፉዕ ሰራሕተኛ። ኣገልጋሊ እዩ። ንፉዕ ኣገልጋሊ እዩ። ድበዛሕና ሰባት ኣእምሮና ጎይታና እምበር ኣእምሮና ኣገልጋሊና ኣይኮነን። And this is where ኣብቲ ማይንድሴት ንኣሽቱ መቐየረ ድልመዱ ድኾነ ሰብ ክገብሮ ድኽእል። ትምህርቲ ድሕረ ባይታ ከዓ የገድስ፣ ክትፅሕፍ ከኣል ኣይትኽኣል ብዘየገድስ፣ ስጋዕ ተተንፍስ ዘለኻ ኮፍ ኢልካ ክተመስግን ትኽእል ኢኻ። I know it's not easy። ኣብ ዓራት ተኾርሚ ደሎ ሰብ ሕቑኡ ተሰይሩ ብድኾነ ምኽንያት ብዛዕባ ምንታይ ከመስግን ትፅበዮ ክትብል ትኽእል ኢኻ። But start 1% a day። እዚኣ 1% a day ኣብ ነፍሰይ፣ ሓንቲ ካብ ሚእቲ ኣብ መዓልቲ ኣብ ነፍሰይ ምስርሐይ፣ it changed my life። ብዙሕ ነገር እየ ቅድሚ ሕጂ ፈቲነ፣ ኣነ ንስኻ ንዕለል ስለ ዝነበርና ምስጢር ኣይኮነን። ኣብ ዓመት 60 መፅሓፍ ደንበብኩሉ እዋን ነይሩ። መኪና ክገዝእ ከለኹ I bought it ኦዲዮ ቡክ ምዕሩይ ክኾነለይ፣ ድምፂ ክፈትዎ ምእንቲ፣ ዝኾነ ነገር ከይህልዎ። ካብቲ ኳሊቲ ናይቲ ማኪናስ ድምፂ ከስምዓሉ ከሎ። ምክንያቱ ማኪና ናተይ ዩኒቨርሲቲ እያ። I want it to be the best it can be፣ ምክንያቱ ዝበዝሕ ግዜ ኣነ ኣብኡ እየ ድሕልፎ። ሓንቲ ካብ ሚእቲ ኣብ መዓልቲ ኣብ ነብስኻ ምስራሕ ድኾነ ሰብ ክገብራ ይኽእል እዩ። It doesn't matter ድሕረ ባይታኻ፣ ድኾነ ሰብ። So ኣብዘን ሰለስተ ነገራት እዚኣን ኣተኪርካ ምስራሕ። ኣበይ ክጅምር እየ ንድብል ከዓኒ ኣብታ ትኽእላ ሽዑኡ። It doesn't matter። ኣንቢብካ ኣይትኽእልን ኢኻ፣ ተላመድ። እንድሕር ክተንብብ ደይትኽእል ኮንካ ኦድዮ መፅሓፍ ኣለካ። ምኽንያት ድበሃል የብልና ኣብ ነብስና ንኸይንሰርሕ። So I think ነታ ድበልካያ ሕቶ ኣበይ ክጅምር ይኽእል ንድኾነ ሰብ፣ እታ ቀዳመይቲ ቅድም ኣብ ነብስና። ሕጂ እዚአን ቀዳሞት ሰዓትን ፈረቓን ስጋብ 3 ሰዓት ድበልክወን፣ እዚ ምስ ትምህርተይ ደራኽብ ነገር የብሉ፣ ምስ ስርሐይ ደራኽብ ነገር የብሉ፣ ምስ ክገብሮ ድምነዮ ነገር ደራኽብ የብሉ። ኣብ ውሽጠይ ኣነ ኩሉ ነብሰይ፣ ክዳውንተይ፣ ንዓይ ኣነ ድገብረኒ ወርቀይ፣ whatever it is፣ ንዋት ኣለኒ ኢለ ድሓስቦ ነገር ካብ ውሽጠይ ወፃኢ፣ ካብዚ ውሽጢ ኣካላተይ ወፃኢ ዝኾነ ነገር እንተ ደኣ ተወሲዱስ ኣብ ነብሰይ እንታይ ይተርፍ? ብዛዕባ እዚኣ ኢና ንዛረብ ዘለና። ኣብ ውሽጥኻስ እንታይ እዩ ዝተርፍ? Can you start again? So እታ ሰዓትን ፈረቓን ቀዳመይቲ ተን ድኸበራ ግዜኻ ኣብ ክንዲ ድኾነ ኣብ ሓሳባት፣ ኣብ ወጥሪ፣ ኣብ ነገር፣ ኣብ ሕጂ ብዙሕ ምውርዛይ ገለ ክመስል ኣይደልዮን እየ። ከም ኩሉ ሰብ ብድሆታት ኣለኒ። እታ ድቐለለት 100 ካብ 100 ብደይ ድኾነ ምጥርጣር ድገብራ ግን ሓንቲ ካብ ሚእቲ ኣብ መዓልቲ ናይ ግዜይ is completely invested ኣብ ገዛ ርእሰይ። So እዚኣ ከዓ ድኾነ ሰብ ክገብራ ይኽእል እዩ። Okay, so take the first step ትኽእላ ሕጂ። ካልኣይቲ፣ ሸውዓተ ግዜ ወዲቕካስ ሸሞንተ ግዜ ትትስእ፣ ክሳብ እታ ኩርባ ትወፅእ። ሰብ ንኽንኪ ዘይኮነስ ንኽውስኽ እዩ ዝነብር፣ ዝከኣል ዓቕሙ ዝገብር። ክቕፅል ይኽእል እየ። ግን this phrase ኣብ ድኾነ ኣጋጣሚታት ክብላ ሰሚዕኩምኒ ትኾኑ ኢኹም ዝሓለፈ 5 ዓመት ወይ ኣብ ድኾነ ፅሑፋተይ። This is it። ብገጽካስ ክትወድቕ ክትክእል ፈቓደኛ ክትከውን ኣለካ። ኣብ ነብስኻ ምዕባይ ብገጽካ ክትወድቕ ፈቓደኛ ክትከውን ክትክእል ኣለካ። ስጋዕ ዘይወደቕካ ኣይትዓብን ኢኻ። እዚ ናይ ቴክስት ቡክ ገለ ክመስል ይኽእል ይኸውን እዩ። ናተይ ራእይ እንታይ እዩ? No, it is not. It's, go ahead. It's brilliant. ኣነ ከም ውልቀ ሰብ ዝጥቀመሉ፣ ጆርጅ ሓወይ፣ ናተይ ራእይ ከምዚ ኢሉ እንተ ደኣ ነጊረካ፣ you are insane። እስኻ ሸኺዕካ ኣሎ፣ ሓሚምካ ኣለኻ ክትብለኒ ክትክእል ኣለካ። ራእየይ እንድሕር ነጊረካ ሕጂ፣ ሊኖ፣ ኢምፖሲብል ክትብለኒ ክትክእል ኣለካ ንስኻ። ንዓኻ እንተ ደኣ ነጊረካ፣ ሰብ ነጊረዮ ራእየይ እስከ ኣምነኒ የብሉን። ስጋዕ ክንዲዚኣ ትኸውን እንድሕር ኮይና፣ ትኽእላ ጥራይ እንድሕር ትገብር ኮይነ፣ ይዓቢ ኣለኹን። ኦኬ? ኣነ ንዓይ ባዕለይ ክሓስቦ ከለኹ፣ ከሽነኒ ኣለዎ፣ ኣብ ስረይ ከፍርሃኒ ኣለዎ። እንታይ ከም ደፍርሃኒ ትፈልጥ? ራእየይ ከይበጻሕኹ ሞት ከይተርክበኒ፣ ክሳዕ ክንድኡ ዓብዪ። So every single day ናተይ ጻዕሪ ኣነ ከመይ ገይረ ካብ ትማሊ ድሓሽኩ ሰብ ክኸውን ይኽእል፣ ናብኣስ ክንደይ ድኣክል ካብ 100 ተቕርበኒ ኣላ እታ ድገብራ ደለኹ ነገር። ድኾነ ኢንጌጅመንት ድገብሮ፣ ድኾነ ምስ ሰብ ድረኽቦ፣ you probably have noticed፣ ኣነ ንስኻ እውን ክንድኡ ግዜ ንራኸብ ኢና እንዳተዳላለና፣ ግን whatever communication ምስ ሰብ ዘለኒ how many inches ናብቲ ናይ መጨረሻ ደስቲኔሽን ክተብፅሓኒ እያ። ነዚ ኩሉ ንክገብር ግን ኣቦይ እንታይ ይብል ነይሩ? Begin with the end in mind። ናይ መጨረሻ እንታይ ኢኻ ክትከውን ትደሊ እሞ ንገረኒ። Put it here። ኣብ መንደቅካ እንድሕር ደየለ እቲ ትምነዮ እቲ ክትኮኖ ትደሊ ነገር ራእይ የብልካን። እንድሕር ተፃሒፋ ደይነበረት ራእይ የብልካን። ዋለተይ ምሳይ የለን። ኣብ ካርድ ኣላትኒ፣ ፖፕ ካርተር ከም ድብሎ ማለት እዩ። ኣብ ካርድ ኣላትኒ። ናትካ ሓሳብ ናትካ ራእይኻ ኣብዚኣ ንእሽተይ ክተንብራ እንድሕር ደይትኽእል ኮንካ ሓሸውየ እዩ፣ ንፁር ኣይኮነን። እዚ ሕጂ ኩሉ ክብሎ ከለኹ ከቢድ ክመስል ይኽእል ይኸውን እዩ ንጀማሪ። እሞ እንታይ ከም ደሊ ይፈልጥን የብለካ። ዝኾነ መንእሰያት ሜንቶር ንገብሮም ሕጂ ኣለዉ ምስ በዓል ዶክተር ሽደን ኮይና፣ ኣበይ ከም ድጅምር ኣይፈልጥን፣ እንታይ ከም ድገብር ኣይፈልጥን የብለካ። And that's the hardest thing. It's okay though። ደይምፍላጥካ ሽግር ኣይኮነን፣ ግን ጀምር እሞ በታ ትኽእላ ነገር። ኩሉ ፈሊጥካ ገለ ኣይኮነን ድጅመር። So ንድኾነ ኣብዚኣ ደሎ ሰብ ድሕረ ባይትኡ ብዘየገድስ፣ ክንደይ ገንዘብ ኣለዎ ብዘየገድስ፣ እንታይ ናይ ወለዱ ርስቲ ኣለዎ ብዘየገድስ፣ ከም ውልቀ ሰብ ውሽጡ ኢንዲፐንደንትሊ ክዕቢ እንድሕር ደይክኢሉ ኣይነበረን እቲ ሰብ እዚ። This is my definition። ሊኖስ ኣይነበረን እንድሕር ካብ ትማሊ ድሓሽኩ ደይ ኮይነ፣ ሎማዓንቲ ንፅባሕ እንድሕር ነብሰይ ንዋት ድኾና ነገር ደይወሲኸላ ደየዳልያ፣ none of the things material ድኾነ ኣየብፅሓንን እዩ።